حيلتات عفارنا بإيرترا مئتهم تقاليصو كما قصلتنا يتخكايد وصنحو كاب كل عفارنا بإيرترا مئتو سقمتات قالا حيلتات عفار إيتيبيانا مريت إيرترا مئتهم تقاليصو اتوم ناي عفار حيلتات اب إيرترا من صنحو تمساسلا رأي زلوام إيتيبيان تولت عفار كسنبارو نابتو بوتا ممسو من تقاليصو الله أنصار اب كل عفار زلو منغستن اب أديس أبابا زلو ناي قدام سر إيتيبيا أبي أحمد ممحدار كم زقالسو زقالسو توم ناي عفار وتهدرات اب إيرترا بموداب أنصار منغست كل عفار كقالسو وسينوم كم زلوان قاليصو مالو أمانغو إيرتران إثيوبيا دحر استفطر زي متكداو أنصار بمحدار قدام سر إثيوبيا أبي أحمد زقالسو وغانات ناب إيرترا كساغمو مرآيومن بحد وغان أنصار منغست إيرترا كسرحو كم زدلي زحبر وغانات ون ناب أديس أبابا كم روحو يرأيو خم زلو بتوساخي يفلات منغستات إثيوبيا إيرتران ككايدون زوطنو زلو بوغان عفار فلي مدراي قبر زلو خينام منغست إيرترا كاب إثيوبيا كل العفار زمسو عطوات كودبن كله منغست إثيوبيا دما عفار كيف بحر استبال عطو جلا يودب كم زلون تماله آتو ጌታቸው ረዳን አምባሳደር ዮዳን ሁሴንን ካሎት ጀነራላትን ናብ ክል ዓፋር ዶብ ኤርትራ ከተማ ቡሬ ወሪዶም ንዞም ሓይልታት ከም ተዘራረቡ ተገሊጹ እዩ እዚ ከምዚ ኢሉ እንከሎ ድማ ፎሬን ፖሊሲ ዝተባሃለ ፍሉጥ ማዕከን ዜና ንዓበይቲ ተንተንቲ ፖለቲካ ብምጥቃስ ኣብ ዘውፅኦ ሓበሬታ ኣብ መንጎ ኢትዮጵያን ኤርትራን ዘይተርፍ ዝመስል ውግእ ፍሉይ ምድላው ይግበር ከም ዘሎ ትማለ ኣብ ዘውፅኦ ፀብጻብ ሓቢሩ ኩናት ኣየድልዮ ህዝቢ ትግራይ እውን ኩናት ኣየድልዮ እንተኾነ ግን ኣብ ዝሓለፈ 100 ዓመታት ህዝቢ ትግራይ ዘካየዶ ኩናት ብዝብል ኣይተጠቐምካን በተስተካየድካዮ ኩናት ዝብል ዋላ ቃል ብቃል እንተዘይኮነ ግን ልክዕ ህዝቢ ትግራይስ ንማእኸላይ መንግስቲ ብተደጋጋሚ ብናይ ባዕሉ ተወግሶ እናኸደ ኩናት የካይድ ከም ዝነበረ ስለዚህ በተዘካየድካዮ ኩናት ኣይተጠቐምካን ዓይነት መልእኽቲ ዘለዎ ኣሎ እዚ ሓደ ህዝቢ ትግራይ ቅድም ኢለውን ገሊፀዮ ነይረ እየ ኣብ ዝሓለፈ 100 ዓመት ይኹን ልዕሊኡ ንዝወረርዎ ክከላኸል መሰሉ ንዝገሃስዎ ንዝብድልዎ ንዝዕፍንዎ ዳኢ ዝከላኸል ህዝቢ ትግራይ እምበይ ግዛእ እንዳኢ ዝብል እምበር ከይዱ ዝገዝአሉ ከይዱ ዝወረረሉ ባዕሉ ኩናት ዝጀመረሉ ግዜ የለ ስለዚ ንህዝቢ ትግራይ ከም ኩናት ደላይ ከም ጦረኛ ዓይነት ኮይኑ ቀሪቡ ዘሎ ንህዝቢ ትግራይ ዝገልጽ ኣይኮነ ህዝቢ ትግራይ ትማሊ ይኹን ሎሚ ይኹን ጽባሕ ኣይምብርክኽን ኣይግዛእ ክገዝኦ ከምበርክኾን ዝመጽእ እምብኽብል ኢሉ ይቅድም ሕዝውን ክብል ከይዱ ግን ኣይወርር ከይዱ ግን ኣይገዝእ ባዕሉ ግን ኩናት ኣይጅምር ስለዚ ከም ኩናት ዝጅምር ዝነበረሞ ካብኡ ዝተምሃሩ ዓይነት መልእኽቲ ስለ ዘሎ እዚ ትኽክል ኣይኮነን ንሕናስ ንውረር ደኣ ኣብ ልዕሌና ኩናት ይእወጅ ናይ ርሑቕ ገዲፍና ሕዚ ዝገጠመና ኩናት እውን እንታይ ቀረ ኣብ ልምዓቱ ስርሑ እናሃለዎ ህዝቢ ትግራይ እዩ ኣብ ልዕሊኡ ተራእዩ ዘይፈልጥ ጀኖሳይዳዊ ኩናት ዝተኣወጀሉ ክከላኸል ስለ ዝነበሮ ግን ተኸላኺሉ ማለት እዩ ሕዚ እውን እንተኾነ ህዝቢ ትግራይ ይኹን መሪሕ ውድብ ሕወሓት ኩሎም ኣብ ትግራይ ዘለዉ ዝተፈላለዩ ክፋላት ሕብረተሰብ ኩሎም ፖለቲካዊ ውድባት ናይ ትግራይ እውን ክንብል ንኽእል ሲቪክ ማሕበራት ድምር ኩሉ ህዝቢ ትግራይ ብኩናት እንታይ ዓይነት ጉድኣት ከም ዝበፅሐካ ስለ ዝፈልጥ ብሱሩ እውን ኩናት ባዕሉ ጀሚሩ እውን ስለ ዘይፈልጥ ሕዚ እውን ናይ ኩናት ድልየት የብሉ ናብ ኩናት ክንኣቱ ዝገብር ዋላ ሓንቲ ምኽንያት እውን የለን ኣብ ውሽጢ ትግራይ ኣብ ተፈላለዩ ብፍላይ ከዓ ውሽጢ ሕወሓት ነይሩ ሕዚ ከዓ ካብ ሕወሓት ዝወፀ ሓይሊ ጉጅለን ብሄራዊ ክሕደት ፈፂሙ ንብሎ ዘለናን ኣብ መንጎ ሕወሓትን ፖለቲካዊ ምስሓብ ኣለና እዚ ስልጡን ብዝኾነ መንገዲ ብፖለቲካዊ ገባቢ ፍታሕ እምበር ናብ ኩናት ዋላ ሓንቲ ዘእትወሉ ዋላ ሓንቲ ምኽንያት የለን እንታይ ምኽንያት ኣሎ ዘለና ምስሓብ ንምንታይ ብልዝብን ብምይጥን ብፖለቲካዊ መንገዲ ዘይንፈትሖ እንታይ ንኩናት ምኽንያት ዝኸውን ነገር ኣሎ እዚ ኣብ ውሽጥና ንኩናት ዝኸውን ምኽንያት የለን ምስ ፌደራል መንግስቲ እውን እንተኾነ ውዕሊ ፕሪቶሪያ ማእኸል ጌርና ዝጎደለና ነገር ንመልእ ንዛተ ኢና ኢልና ንፅውዕ ዘለና ኣፍሪቃ ሕብረት ብዘለዎ ኣለና መድረኽ ክሳብ ሕዚ ዝተፈፀመ ዘይተፈፀመ እንታይ ክፍፀም ኣለዎ ዝብል መድረኽ ተፈፂሙ ንማየጥ ኢና ንብል ዘለና
كم زي زبالة نمايت إلكا محتات وعلى بريتوريا يتفتصمن مو يفتصم إلكا محتات استمزابله تسددن حزبنا نمر بوتي ملس وررت خابز حزو بوتا يوصو لالاو ግዛት ትግራይ ይከበር በውዕል ፕሪቶሪያ መሰረትና ፖለቲካዊ ይጥንእቶ ናብ ስሩዕ ሕገ መንግስታዊ ስርዓት ንመለሰሉ መንገዲ ቀላጠፍ ይልካ ምሕታት ናብ ኪናት ምእታው አይኮን ስለዚ ቅድሚ ሕዝውን ናይ 2013 ኩናት ቅድሚ ምጅማሩ كم عينت مجلس توهيبنا زما ساسلو مالت ماسكين عن الأخلكم من برنا وخوب عررين الأخن استباهل اللوجزيان يرقنيه مالت حزون لزوب زمسل طعم زمسل دبداب يجن وشتو تتنقو عينت زلوه ناكينات زقتو إذنه زبل سقات أب حزب فتيرو زي حزب خانه الكاي تغير تحزب خشبار يزد اللزل تهزب سقات كسأني رجعت كسأني زد اللزل كشاقل يزد اللزل أكال نايتي أبلع الحزب تجراي في السمزلو بدل غيرنا إلى نفسه حزب تجراي زياي يقبل مفر راح يقبل حزون مسأخوخا حزون قتلكوخا زبل أي يقبل حزب تجراي زدل حزب خحساي حزب تجراي زدل حزب سلامي لمعاتي بهين مهين بزررب أمم خازلو في اللياتن كالين سلطان بزخانة من قد مفتاح يزدل سلازي دليت حزب تجراي أيقونن دليت حوحات أيقونن أمولو تجراي زلو خناتاتون بزخانة يكون من قد نخينات زعدم نجار يبلنان مسلنا يكبرلنا مننتنا يكبرلنا بوعل بريتوريا مسارات كل نجار يفتح أمجن حتى أنا أيهم إلكام حتات ما نخينات زعتو نجار أيقونن سلازي بسلامه منجدي سلامه بوليتيكا بزخانه منجدي سلطان بزخانه منجدي نجارات كله يلوم زول امنات يزلنا كابزي وصا ግን እንተስምስ ፌደራል ይሁን እንተሰውሽጥና ይሁን ዝኾነ ይሁን መንገዲ በአና ወገን በህዝብ ትግራይ ወገን ናኩይና ዘእት ነገር የለን ክህልውና ይኽእልን ዝብል እምነት ይዘል